ዕዙዝ ሰላምታና ተቐበሉ ፈነውና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉን? ሎሚ ሓሙስ 12 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ዓዲ ዃላ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ካብ ወጻኢ ዝመጹ ዜጋታት ኣብ ንኡስ ዞባ ዓዲ ቀይሕ ዝርከብ ልምዓታውን ታሪኻውን ቦታታት በጺሖም። ኣብ ደቡብ ሱዳን ጥምረት ሃገራውያን ውዳበታት ንምሕያል ተዘትዩ። ኣብ ዜናታት ወጻኢ፣ ፕረዚደንት ሩስያ ቭላድሚር ፑቲን ምምዕባል ኒውክለሳዊ ኣጽዋር ፍሉይ ኣቓልቦ ከም ዝወሃቦ ገሊጾም። መንግስቲ ኢራን ኣብ ልዕሊ ፈረንሳ፣ ብሪጣንያን ጀርመንን ተሪር መልሰ ግብሪ ከም ዝወስድ ኣጠንቂቑ። ቱኒዝያን ኢጣልያን ወተሃደራውን ጸጥታውን ምትሕብባረን ንምሕያል ንምድንፋዕን ቃል ኣትየን። ዝርዝር ዜና። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ዓዲ ዃላ ብርትዓዊ ዋጋ ኣገልግሎት ማሕረስ ብትራክተራት ይህብ ኣሎ። እቲ ንሰዓት ብሕሳብ 185 ናቕፋ ዝወሃቦ ዘሎ ኣገልግሎት ማሕረስ ኣብ ምልስላስ መሬትን ምኽዕባት እቶትን ርኡይ ኣበርክቶ ከም ዘለዎ ዝሓበሩ ግራውቶም ዝተሓርሰሎም ተቐማጦ ምምሕዳራት ከባቢ ማይ ላፎ፣ ሰመሞን ዓዲ ኼሎን ብፍላይ ንጽጉማት ወገናት ዓብዪ ሓገዝ ከም ዝኾነ ገሊጾም። ኣመሓዳሪ ምምሕዳር ከባቢ ማይ ላፎ ኣቶ ኣብርሃም ተስፉ ብወገኑ፣ በቲ ካብ ምጅማር ወርሒ ሰነ ዝወሃብ ዘሎ ናይ ነቕሊ ኣገልግሎት ማሕረስ ዛጊድ ኣስታት 90 ሄክታር ከም ተሓርሰን እቲ ስራሕ ይቕጽል ከም ዘሎን ኣፍሊጡ። እቲ ክፍሊት ስማዊ፣ እቲ ዝወሃብ ዘሎ ኣገልግሎት ድማ ዓብን ኣድማዕን ምዃኑ ዝጠቐሰ ኣቶ ኣብርሃም፣ ዝሰፍሐ መሬት ንምሕራስ ተወሰኽቲ ትራክተራት ክምደባ ኣዘኻኺሩ። ናብ ካልእ ዜና ምስ ንሰግር፣ ጽምብል መበል 34 ዓመት ናጽነት ኣብ ሃገሮም ምስ ህዝቦም ንምሕላፍ ካብ ወጻኢ ዝመጹ ዜጋታት ኣብ ንኡስ ዞባ ዓዲ ቀይሕ ዝርከብ ልምዓታውን ታሪኻውን ቦታታት በጺሖም። ኣብቲ ብማእከላይ ቤት ጽሕፈት ህግደፍ ተወዲቡ ብ10 ሰነ ዝተኻየደ ዑደት፣ ካብ ዝተፈላለያ ሃገራት ኤውሮጳ፣ ኣፍሪቃ፣ ካናዳን ስዑድያን ዝመጹ ዜጋታት ኮሌጅን ንግድን ማሕበራዊ ስነ ፍልጠትን ኣብ ደረጃ ምዝዛም ዝርከብ ንንኡስ ዞባታት ዓዲ ቀይሕ፣ ሰንዓፈ፣ ጸሮናን ማይ ዓይንን ዘገልግል መከፋፈሊ ሓይሊ ኤሌክትሪክ፣ ከምኡውን ታሪኻዊ ቦታታት ቆሓይቶ፣ መቓብር ግብጽን ዕሽካን ኣብ ዝበጽሕሉ ብዝምልከቶም ኣካላት መብርሂ ተዋሂብዎም። ኤሪና ዝተወከሰቶም ዑደተኛታት ምርኣይ ምእማን ስለ ዝኾነ፣ ነፍሲ ወከፍ ኤርትራዊ ኣብ ሃገሩ ዝዕመም ዘሎ መደባት ልምዓት ክዕዘብን መረዳእትኡ ከስፍሕን ኣገዳስነቱ ዕዙዝ ምዃኑ ብምጥቃስ፣ ብዝረኣይዎ ሓበን ከም ተሰምዖም ገሊጾም። ኣብ ሪፓብሊክ ደቡብ ሱዳን ጥምረት ሃገራውያን ውዳበታት ንምሕያል ዝዘተየ ኣኼባ ብ6 ሰነ ኣብ ከተማ ጁባ ተቓኒዑ። ኣብቲ ሓለፍትን ኣካየድትን ባይቶ ማሕበረኮም፣ ሃማደ፣ መንእስያት ህግደፍን ማሕበር ወነንቲ ቦጣትን ዝተሳትፎ ኣኼባ፣ ኣምባሳደር ዮሃንስ ተኽለሚካኤል ህልው ድልዱልን ጥዑይን ዝምድና ኣብ መንጎ ሃገራውያን ውዳበታት ንዓወት ዝውጠን መደባት ኣገዳሲ ከም ዝኾነ ብሰፊሑ ኣብሪሁ። እዚ ከምዚ ኢሉ እንከሎ፣ ኣምባሳደር ዮሃንስ ተኽለሚካኤል ብ10 ሰነ ንኤርትራውያን ነበርቲ ዋውን ከባቢኣን ህዝባዊ ሰሚናር ኣካይዱ። እቲ ሰሚናር ኣፍልጦ ንቕሓትን ኣባላት ኣብ ዝተፈላለዩ እዋናውያን ጉዳያት፣ ከምኡውን ሃገራዊ መንነትን ህንጸት ልኡላዊት ሃገርን ንምብራኽ ዝዓለመ እዩ ነይሩ። ብተሳተፍቲ ተመሳሳሊ ኣነቓቓሒ መደባት ብስሩዕ ክካየድ ብምዝኻር፣ ከም ወትሩ ካብኦም ዝሕተት ከም ዘማልኡ ኣረጋጊጾም። ብኻልእ ወገን፣ ኣምባሳደር ዮሃንስ ምስ ወከልቲ ኣካየድቲ ማሕበረኮም ዋው ብምዃን፣ ምስ ሰብ መዚ ዞባ ምዕራባዊ ባሕረ ኣልጋዘል ብዛዕባ ኩነታቶም ዜጋታት ዘጋጥሞም ብድሆታትን ናይ ምፍትሑ ተኽእሎታትን ከም ዝዘተየ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ምምሕዳር ከባቢ መቓብር ጻብላ ንኡስ ዞባ ማይ ምነ ብምውሃድ ኣባላት ሓይልታት ምክልኻልን ህዝብን ሰፊሕ ንጥፈታት ምፍዋስ ማይ ኩዖታት ይካየድ ኣሎ። እቲ ልምዓታዊ መደብ ምስራሕ ቅናታዊ ዛላ፣ ምኹዓት ንፈልስታት ዝኸውን ጎዳጉዲ፣ ከምኡውን ምስራሕ ከትርታት ከም ዘጠቓልል ነቲ ስራሕ ዝመርሕ ዘሎ መሃንድስ እያሱ ኣብርሃም ሓቢሩ። ዕላማ እቲ ስራሕ ብምሕዱር ኣገባብ ማይ ኩዖታት ብምፍዋስ፣ ቀላጥ ቦታታት ካብ ምብሕጓግ ንምክልኻል፣ ሃብቲ ገረብን ትሕተ ባይታዊ ማይን ድማ ናብ ንቡር ንምምላስ ምዃኑ ብምጥቃስ፣ ኣብ ውሽጢ 10 ኣዋርሕ ልዕሊ 60 ሄክታር ጸዳፍ ቦታታት ከም ተፈወሰ ገሊጹ። ንተሳትፎ ህዝብን ሓይልታት ምክልኻልን ብምጓዝ ድማ እቲ ፕሮጀክት ምስ ተዛዘመ ናይ ምግራብን ምትካል ሳዕሪ መደባት ክትግበር ምዃኑ ኣፍሊጡ። ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ብወገኖ እቲ መደብ ብሞያውያን እናተመርሐ ይካየድ ምህላው ውፅኢታዊ ከም ዝኾነ ገሊጾም። ኣብ መወዳእታ ድማ እቲ ከትርታትን ዛላታትን ዘላቕነት ንክህልዎ ኣብቲ ከባቢ ዝርከባ ዓድታት ናይ ምግራቡን ሓለውን ተበግሶታት ወሲደን ክነጥፋ ኣዘኻኺሮም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕሬዚደንት ቭላድሚር ፑቲን ኣብ ሓድሽ ውጥን ምምዕባል ኣጽዋር ሩስያ ካብ መሬት፣ ባሕርን ኣየርን ዝውንጨፉ ኒውክለሳዊ ኣጽዋር ፍሉይ ኣቓልቦ ከም ዝወሃቦ ገሊጾም። ፕሬዚደንት ፑቲን ነዚ ዝገለጸ ትማሊ 11 ሰነ ምስ ላዕለዎት ሰበ ስልጣን ኢንዱስትሪ ምምዕባል ኣጽዋር ኣብ ዝገበሮ ኣኼባ እዩ። ንልኡላውነት ሩስያ ውሕስነት ኮይኑ ዝጸንሐን ዝቕጽልን፣ ከምኡ እውን ሚዛን ሓይልታት ዓለም ኣብ ምሕላው ቁልፊ ተራ ዝጻወት ዝበሎ ኒውክለሳዊ ኣጽዋር ፍሉይ ኣቓልቦ ክወሃቦ ፕሬዚደንት ፑቲን ኣተሓሳሲቡ። ሩስያ ካብ እትውንኖ ስትራቴጂካዊ ኒውክለሳዊ ኣጽዋር እቲ 95 ሚእታዊት ዘመናዊ ምዃኑ ዝጠቐሰ ፕሬዚደንት ፑቲን፣ እዚ ካብ ኩለን ኒውክለሳዊ ኣጽዋር ዝውንና ሃገራት በጺሐኖ ዘለዋ ደረጃ እቲ ዝለዓለ ከም ዝኾነ ኣገንዚቡ። ፕሬዚደንት ፑቲን ኣብ መወዳእታ ናይ ዝሓለፈ ዓመት ነቲ ሃገሩ ኣብ ተጠቃምነት ኒውክለሳዊ ኣጽዋር ዝጸንሓ ሰረተ እምነት ክትቅይር ንዝወሰደቶ ውሳነ ከም ዘጽደቖ ዝዝከር እዩ። እቲ ስጉምቲ ዝኾነት ኒውክለሳዊት ሃገር ኣብ ልዕሊ ሩስያ መጥቃዕቲ ምስ ተካየደ፣ ከምኡ እውን ኒውክለሳዊ ኣጽዋር ዘይትውንን ከላ ብደገፍ ካልኦት ሃገራት ንሩስያ ምስ ተጥቅዕ ተመጣጣኒ መልሰ ግብሪ ክወሃባ ዝብል እዩ። ሩስያ ድሕሪ 1990ታት ኣካይዳቶ ንዘይትፈልጥ ኒውክለሳዊ ኣጽዋር ክትፍትን ከም እትኽእል እውን ከተጠንቅቕ ጸኒሓ ኣላ። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኣንጻራ ዝቐንዐ ውሳነ ክሕልፍ ፈረንሳን ብሪጣንያን ጀርመንን ዝገብሮ ዘለዋ ድፍኢት ምስ ዝቕጽሎ ኣብ ልዕሊአን ተሪር መልሰ ግብሪ ከም ትወስድ ኢራን ኣጠንቂቓ። መንግስቲ ኢራን ነዚ መጠንቀቕታ ዝሃበ ካብ 9 ሰነ ጀሚሩ ንሓሙሽተ መዓልታት ኣብ ዝቕጽል ዘሎ ኣኼባ ቦርድ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ብፈረንሳ፣ ብሪጣንያን ጀርመንን ኣንጻር ሃገሩ ንዝቐረበን ብኣሜሪካ ደገፍ ዝረኸበን እማመ ኣመልኪቱ ኣብ ዝሃቦ መግለጺ እዩ። ሚኒስተር ጉዳያት ወጻኢ ዓባስ ዒራቒዲ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ኣብ 2015 ኣብ ዝተበጽሐ ኒውክለሳዊ ስምምዕ ኢራን ዝፈረማ ፈረንሳ፣ ጀርመንን ብሪጣንያን መብጽዐን ኣብ ምትግባር ከም ዝፈሸላ ወቒሱ። እተን ብE3 ዝፍለጣ ሃገራት ኤውሮጳ ኣብ ክንዲ ጣዕሳ ወይ ዲፕሎማስያዊ ተበግሶ ዘርእያ ኣንጻር ሃገሩ ዘቕርቦ እማመ ስትራቴጂካዊ ጌጋ ከም ዝኾነ እቲ ሚኒስተር ብተወሳኺ ኣነጺሩ። ኢራን ኣብ መጀመርያ ናይዚ ወርሒ ንምምዕባል ዩራኒየም ብዝምልከት ካብ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ንዘቕረበላ ክሲ ከም ዝነጸገቶ ዝዝከር እዩ። ኣብ 2018 ካብቲ ኒውክለሳዊ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ጸኒሓ ኣላ። ኣሜሪካን ኢራንን ፍልልያተን ንምጽባብ ኣብ ዝሓለፈ ኣዋርሕ ንሓሙሽተ ዙርያታት ዝቐጸለ ዘይቀጥታዊ ርክባት ምክያደን ዝፍለጥ እዩ። ክልቲአን ሃገራት ዝመጽእ 15 ሰነ ሻድሻይ ዙርያ ኒውክለሳዊ ዝርርብ ኣብ ከተማ መስቐጥ ዑማን ከካይዳ እየን። ቱኒዝያን ኢጣልያን ወተሃደራውን ጸጥታዊ ምትሕብባርን ንምሕያልን ንምድንፋዕን ቃል ኣትየን። እዚ ዝተገልጸ ሚኒስተር ምክልኻል ቱኒዝያ ኻልድ ኣሱሄል፣ ሓለቓ ስታፍ ሰራዊት ኢጣልያ ካርሚን ማሲየሎን ትማሊ 11 ሰነ ኣብ ከተማ ቱኒዝ ኣብ ዘካየዶ ርክብ እዩ። ሚኒስተር ምክልኻል ቱኒዝያ ኣብ ዝሃቦ መግለጺ፣ ምስ ኢጣልያ ኣብ ወተሃደራዊ ስልጠና፣ ሓበራዊ ልምምድ፣ ሕክምናን ልምዓታዊ ተበግሶታትን ዝያዳ ምትሕብባር ክግበር ጸዊዑ። ኣብ መንጎ ቱኒዝያን ኢጣልያን ዘሎ እናደልደለ ዝመጽእ ዘሎ ምሕዝነት፣ ንዞባዊ ሰላም ዘለወን ራእይ፣ ከምኡ እውን ሓበራዊ ብድሆታት ንምፍታሕ ንዘለወን ተወፋይነት ከም ዘጉልሕ ዝሓበረ ሚኒስተር ኣሱሄሊ፣ ኢጣልያ ኣብ ምድረበዳዊ ዞባታት ቱኒዝያ ንዝካየድ ፕሮጀክታት ልምዓት ንእትገብሮ ደገፍ ሞጊሱ። ብዘይካዚ ኣገዳስነት ምትግባር ክልተኣዊ ናይ ምትሕግጋዝ መደባት ልዑል ከም ዝኾነ እቲ ሚኒስተር ብተወሳኺ ኣስሚሩሉ። ሓለቓ ስታፍ ሰራዊት ኢጣልያ ካርሚን ማሲየሎ ብወገኑ፣ ኣብ መንጎ ክልቲአን ሃገራት ንዝካየድ ዘሎ ናይ ላዕለዋይ ደረጃ ወተሃደራዊ ምትሕብባር ብምምጓስ፣ ሃገሩ ነቲ ምትሕብባር ዝያዳ ንምስጓም ዘለዋ ተወፋይነት ኣረጋጊጹ። ኣብ መንጎ ኣሜሪካን ሃገራት ኤውሮጳን ዝጸንሐ ኩለመዳያዊ ፍልልያት መመሊሱ ይገፍሕ ከም ዘሎ ጸብጻባት ሓቢሮም። ክልቲኦም ወገናት ኣብ ምግታእ ክሊማዊ ለውጢ፣ ጸጥታ ኣህጉር ኤውሮጳ፣ ንግዳዊ ንጥፈታትን ጉዳያት ዩክሬንን ዝጸንሖም ኣረኣእያ በብእዋኑ እናተፈላለየ ይመጽእ ከም ዘሎ እዮም እቶም ጸብጻባት ዘረድኡ። ኣሜሪካ ኣብ ኤውሮጳ ተካይዶ ዘላ ወተሃደራውን ጸጥታውን ንጥፈታት ንሃገራት ናይቲ ዞባ ናብ ጽግዕተኛነት ዘውድቕ ምዃኑ ዝገለጹ ብርክት ዝበሉ መራሕቲ ኤውሮጳ፣ እታ ኣህጉር ናይ ገዛእ ርእሳ ወተሃደራዊ ዓቕሚ ከተደልድል ክጽውዑ ጸኒሖም ኣለዉ። ምትእትታው ኣሜሪካ ንጽልዋ ኤውሮጳ ኣብ ኣህጉራዊ ጉዳያት መሊሱ የዳኽሞ ከም ዘሎ እውን እቶም መራሕቲ ወቒሶም። ኣብ ኤውሮጳ ኣስታት 100,000 ወተሃደራት ኣዋፊራ ዘላ ኣሜሪካ፣ ረብሓታታ ንምስማር ኣብቲ ኣህጉር ተወሳኺ ኣጽዋር ንምውዳድ መደብ ከም ዘለዋ ክትሕብር ጸኒሓ ኣላ። ኣሜሪካ ኣብ 2024 ኣብ ምዕራብን ምብራቕን ኤስያ ዘዋፈረቶ መጠን ኣጽዋር ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ በስታት 50 ሚእታዊት ከም ዝወሰኸ ጸብጻባት ኣህጉር ኤስያ ኣፍሊጦም። በዚ ድማ ወተሃደራዊ ህላወ ኣሜሪካ ኣብቲ ዞባታት ልዕሊ ዝኾነ እዋን ሰፊሑ ከም ዘሎ ተገሊጹ። ኣሜሪካ ኣብቲ ከባቢታት ልዕሊ 100 ዘመናውያን ናይ ውግእ ነፈርትን ኣሽሓት ዝተራቐቐ ኣጽዋርን ኣዋፊራ ከም ዘላ እዩ ዝጥቀስ። ኣብ ደቡብ ኮርያ ተኺላቶ ዘላ ታድ ዝተሰምየ ጸረ ሚሳይላት ሓደ ካብቲ ዘመናዊ ኣጽዋር ምዃኑ ይሕበር። ይቕሬታ፣ ዋንነት ሞሪሸስ ኣብ ዝኾናን ኣብ ትሕቲ ቁጽጽር ብሪጣንያ ኣብ ዝጸንሓ ደሴታት ቻጎስ ደኪናቶ ኣብ ዘላ መዓስከር ብውሕዱ ሽዱሽተ ዘመናውያን ደብደብቲ ነፈርቲ ኣዋፊራ ከም ዘላ እውን ዝፍለጥ እዩ። እቲ ኣሃዝ ኣሜሪካ ኣብ ዝኾነ ካልእ ከባቢታት ደኪናቶ ኣብ ዘላ መዓስከራት ካብ ዘዋፈረተን ተመሳሰልቲ ነፈርቲ ዝዓበየ ምዃኑ ዝጥቀስ። እቲ ወተሃደራዊ ወፍሪ ኣሜሪካ ኣብ ኤስያ ህላወኣ ብምውሓስ ጸጥታዊ፣ ወተሃደራውን ቁጠባውን ረብሓታታ ንምስማር ምዃኑ ተንተንቲ ፖለቲካ ይሕብሩ። እስራኤል ስርዓተ ሚሳይል ኣሜሪካ ናብ ዩክሬን ክትልእኽ ከም ዝጀመረት ይቃላሕ ኣሎ። ብመሰረት ካብ እስራኤል ዝለሓኹ ሓበሬታ፣ እታ ሃገር ኣቐዲማ ካብ ኣሜሪካ ንዝተረከበቶ ፓትሪዮት ዝተሰምየ ስርዓት ሚሳይላ ናብ ዩክሬን ልኢኻ ዘላ። እስራኤል ናብ ዩክሬን ሰብኣዊ ረድኤት እምበር ወተሃደራዊ ደገፍ ከም ዘይትልእኽ እያ ክትገልጽ ጸኒሓ። እስራኤል ናብ ዩክሬን እትልእኾ ወተሃደራዊ ደገፍ ምስ ሃገሩ ንዝጸንሓ ዝምድና ኣብ ሓደጋ ዘእቱ ምዃኑ መንግስቲ ሩስያ ከጠንቅቕ ጸኒሑ ኣሎ። ካብ ኣሜሪካ ገዚፍ ወተሃደራዊ ደገፍ እትረክብ እስራኤል፣ ኣብ ዞባ ማእከላይ ምብራቕ ጸጥታውን ወተሃደራውን ቅልውላው ትፈጥር ከም ዘላ ይሕበር። እታ ሃገር ኣብ ወሽመጥ ቓዛ፣ ሊባኖስን ሶርያን ወተሃደራዊ ተጻብኦታት ተካይድ ከም ዘላ ዝፍለጥ እዩ። ብ10 ሰነ ኣብ ሪፓብሊክ ደቡብ ኣፍሪቃ ዝተኸስተ ሓደጋ ዕልቕልቕን ህቦብላዊ ማዕበልን ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ምብራቓዊ ክፋል እታ ሃገር ዘጋጠመ ተፈጥሮኣዊ ሓደጋ ዛጊት 49 ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ሓደጋ ልዕሊ 4,000 ኣባይቲ ክዕለቕለቕ ከሎ ኣስታት ፍርቂ ሚልዮን ድማ ብዘይ ሓይሊ ኤሌክትሪክ ተሪፉ ኣሎ። መንግስቲ ደቡብ ኣፍሪቃ ኣብቲ ብኸቢድ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብታ ሃገር ኣብ ዝሓለፈ ወርሒ ሚያዝያ ኣብ ዘጋጠመ ተመሳሳሊ ሓደጋ እውን ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ዓዲ ዃላ ብርቱዕ ዋጋ ኣገልግሎት ማሕረስ ይህብ ኣሎ። ካብ ወጻኢ ዝመጹ ዜጋታት ኣብ ንኡስ ዞባ ዓዲ ቀይሕ ዝርከብ ልምዓታውን ታሪኻውን ቦታታት በጺሖም። ኣብ ደቡብ ሱዳን ጥምረት ሃገራውያን ውዳበታት ንምሕያል ተዘትዩ። ኣብ ዜናታት ወጻኢ፣ ፕረዚደንት ሩስያ ቭላድሚር ፑቲን ምምዕባል ኒውክለሳዊ ኣጽዋር ፍሉይ ኣቓልቦ ከም ዝወሃቦ ገሊጾም። መንግስቲ ኢራን ኣብ ልዕሊ ፈረንሳ፣ ብሪጣንያ፣ ጀርመንን ተሪር መልሰ ግብሪ ከም ዝወስድ ኣጠንቂቑ። ቱኒዝያን ኢጣልያን ወተሃደራውን ጸጥታውን ምትሕብባረን ንምሕያልን ንምድንፋዕን ቃል ኣትየን። ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ ዕለታዊ ዜና ስፖርት እዩ። ብወገነይ ሰላም።